ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲኣነ። በስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተሰባእከ እምቅድስት ድንግል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተወለድከ እማርያም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰከብከ ውስተ ጎል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተጠብለልከ በአጽርቅት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተከደንከ ቆጽለ በለሶን በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ ኣመ ሰሙን ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘልህከ በበሕቅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተ ኦ ኖ፣ ኖ፣ ምለስ ወዳ። ኦ ዘተኣዘዝከ ከመ ገብር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተጠመከ በዮርዳኖስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ተሰጊራ። ኦ ዘተምህርከ ከመ ሕፃን በእንቲኣነ። ስምዓነ ኣምላክነ ወመድኃኒነ። ዘጾምከ ኣቦና። ኦ ክርስቶስ፣ ኦ ዘጾምከ 40 መዓልተ ወ40 ሌሊተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተመከርከ በገዳም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀረይከ ሐዋርያተ በእንቲኣነ። በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኣንሰብሰብከ ውስተ ዓለም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀፀብከ እግረ ኣርዳኢከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአኀዙከ ኣይሁድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአሰሩከ ድኅሪተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰሐቡከ ከመ በግዕ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሐተቱከ ከመ ሰራቂ ወፈያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአቀሙከ ውስተ ዐውድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጸፍዑከ መልታሕቴከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰለቡከ ክዳነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀሠፉከ ዘባነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአልበሱከ ከለሜዳ ዘለይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተኰራዕከ ርእሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተቄጸሉከ አክሊለ ሦክ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጾሩከ መስቀለ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ክርስቶስ። ኦ ዘቀነዉከ እደዊከ ወእገሪከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰቀሉከ ዲበ ዕፅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአስተዩከ ብሒአ ዘምስለ ሐሞት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተዐገሥከ ጽዕለተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጥዕምከ ሞተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘረገዙከ ገቦከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአውሐዝከ ደመ ወማየ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአውረዱከ እመስቀል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወደዩከ ውስተ ዝኅር በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ በሣልስት ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘዐረገ ውስተ ሰማያት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘፈኖከ መንፈሰከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘትመጽእ ዳግመ በስብሐት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ኵሎሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ንወድስ ዕቤተ ተአምሪሃ ብዙኃ ለእመ ጸባኦት ንጉሥ እለ ትነብሩ። ተንሥኡ ወእለ ታረምሙ ኣውሥኡ ማርያምሃ በቃለ ስብሐት ጸውዑ። ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሥዕላ ለቅድስት ድንግል መርዓተ አብ ወእመ በግዕ። ቡርክት አንቲ ማርያም ቡርክት አንቲ ማርያም ሠናይት አንቲ ማርያም ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ ኤሎሄ ዘአመ ትቤ በጽራኅከ ተማኅፀነ ምህላነ ስማዕ አምላክነ። ኦ እግዚአብሔር አብ አኃዜ ኵሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ። እስመ አልብነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕደ ኢነአምር። ወለጻድቃንሰ ምግባሮሙ ትምህር። ንሕነሰ ለእለ አልብነ ምግባረ ሠናይ ለእመ መሃርከነ ውእተ አሚረ ትሰመይ መሃሪ። መሃረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ በሣህልከ። መሃረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ በሣህልከ። መሃረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ነዐርግ። መሃረነ መሃሪ ኃጢአተነ አስተስሪ። ወአድኅነነ። ወተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክነ። ወመድኃኒነ። ኢየሱስ ክርስቶስ ተሣሃለነ። በብዝኃ ምሕረትከ። ደምስስ አበሳነ። ወፈኑ ሣህለከ ላዕሌነ። እምኀቤከ። ውእቱ ሣህል። ሃሌሉያ መሃረነ አብ መሃሪ። ወተሣሃለ። አብ ሣህለከ መሃሪ። ኢታጥፍአነ ተዘኪረከ ዘትካት። በምሕረትከ። እስመ መሃሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማዒ ወትረ። ከሃሊ ዘውስተ አድኅኖ። ከሃሊ። ዘውስተ አድኅኖ። ለአምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ይፈኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉ። ስብሐት ሎቱ ይደሉ። ሃሌሉያ አኰቴት ሎቱ ይደሉ። ሃሌሉ። ለክርስቶስ ለእግዚአ ኵሉ። ሃሌሉያ ሃሌ ሃሌሉያ። ወይእዜኒ መኑ ተስፋየ። ሐቆ እግዚአብሔር። ውስተ እዴከ እግዚኦ አማኀፅን ነፍስየ። ኀበ አምላከ ምሕረት። አማኀፅን ነፍስየ። ኀበ ንጉሠ ስብሐት። አማኀፅን ነፍስየ። በእግዝእየ ወአምላክየ። አማኀፅን ነፍስየ። እምኵሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። አማኀፅን ነፍስየ። ኀበ ንጉሠ ስብሐት። አማኀፅን ነፍስየ። ወአምላክየ። አማኀፅን ነፍስየ። ኵሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። አማኀፅን ነፍስየ። ኀበ ንጉሠ ስብሐት። አማኀፅን ነፍስየ። በእግዝእየ ወአምላክየ። አማኀፅን ነፍስየ። እምኵሉ ምግባረ እኩይ አድኅና ለነፍስየ። ንስአሎ። ናስተምህሮ። ለአምላክነ ጻድቅ እስመ ጽድቅ ቃሉ። ዘይክል ኵሎ አልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ንሕነ ኀቤከ ተማኅፀነ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ንሕነ ኀቤከ ተማኅፀነ። ዘይክል ኵሎ አልቦ ዘይሰአኖ። አምላከ ነዳያን ረዳኤ ምንዱባን። ንሕነ ኀቤከ ተማኅፀነ። ወበከመ ዐቀብከነ። እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ተሣሃልከ እግዚኦ ምድረከ ሃሌሉያ። ስማዕ ጸሎተነ ወስእለተነ ወስረይ ኵሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኩ ጸሎቶ ስእለቶ ለዕዝራ። ተወከፍ ምህላነ። ሰላመከ ሀበነ ወእማእከሌነ ኢትርሐቅ። ወሚጥ መዓተከ እምኔነ። ሃሌሉያ። ሰአል ለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት ረገጸ ምድረ። አንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። አርእየነ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት። ንዑ ንስግድ ኵልነ ኀበ ማርያም እምነ። ባርከኒ አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለመ ዓለም። ለዓለም ወአልቦ ማኅለቅት ለሰላሙ። ንዒ ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኩል ወኩሉ ነገራ ለዓለም ወለዓለመ ዓለም። ሃሌ ሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አሃዱ። ለዓለም ወለዓለመ ዓለም። ሃሌ ሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አሃዱ። ለዓለም ወለዓለመ ዓለም። ሃሌ ሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አሃው። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ። ድንግልናቲሃ ክልኤቲ ዛቲ ይእቲ፣ ትንቢቶሙ ለነቢያት፣ ሞገሰ ስብከቶሙ ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። አሜን። ሰላመ አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ ኢይርሐቅ እምኔየ ወእምነ ኩልክሙ። እግዚኦ መሐረነ ክርስቶስ። እግዚኦ። መሐረነ ክርስቶስ። መሐረነ ክርስቶስ። በእንተ ማርያም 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 መሐረነ ክርስቶስ። በእንተ ሚካኤል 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 መሐረነ ክርስቶስ። በእንተ ገብርኤል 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 መሐረነ ክርስቶስ። በእንተ ሩፋኤል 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 መሐረነ ክርስቶስ። በእንተ መላእክት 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 መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። በእንተ ሰማዕታት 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 መሐረነ ክርስቶስ። በእንተ ጻድቃን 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 መሐረነ ክርስቶስ። ሰንበት መሐረነ ክርስቶስ። በእንተ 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 ሰንበት መሐረነ ክርስቶስ። እግዚኦ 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 መሐረነ ክርስቶስ። ሰአሊ ለነ ማርያም ምሕረተ ወልድኪ የሐውጸነ ማርያም ሰአሊ ለነ ማርያም ለለሰዓቱ ተግባረ እደዊሁ። ይጥፋእ በከንቱ። ኩሎ መዓልተ ወኩሎ ሌሊተ። ብዙኀ ኃጢአተ ዘገበርነ በእንተ ማርያም እምከ መሐሪ ስረይ ለነ። እግዚኦ አውርድ ምሕረተከ በላዕሌነ። እግዚኦ አቁርር መዓተከ እምኔነ። እግዚኦ ቀቦሙ ለኩሎሙ ሕዝበ ክርስቲያን። እግዚኦ አዕርብ ነፍሳተ አግብርቲከ ወአእማቲከ ኩሎም ክርስቶሳውያን። እግዚኦ ቀቦሙ ለርእሰ ሊቃነ ጳጳሳት ኣንጦንዮስ። እግዚኦ ቀቦ ለጳጳስነ መቃርዮስ። እግዚኦ ቀባ ለሃገሪትነ ኤርትራ። እግዚኦ ቀባ ለዛቲ ሀገር። እግዚኦ ቀባ ለመቅደስነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑረልና። ኣብ ኣርያም ዘሎ ምሕረት ኣውርደልና። ለምኑኒ ክህበኩም፣ ጸውዑኒ ክሰምዓኩም፣ ድለዩ ክትረኽቡ፣ ኳሕኩሑ ክኽፈተኩም ኢልካና። እዚ ዘይእሙን ቃልካ እዩ እሞ፣ ነዚ ኣሚንና ኢና ድማ ንጽውዕ፣ ንልምን፣ ንደሊ፣ ንኹኹሕ ዘለና እሞ፣ ቅዱስ እግዚኣብሔር ኣምላኽና፣ ጾምና፣ ጸሎትና፣ ምህልላና፣ ሱባኤና ተቐቢልካ ንጽውዕ ከለና ስምዓና። ክንልምን ከለና መልሰልና። ክንኩሕኩሕ ከለና ድማ ክፈተና። ቅዱስ እግዚኣብሔር ኣምላኽና፣ ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእቱ እንተጸበቐ እሞ፣ መወዳእታ ኩልና ኣጸብቐልና። ኣብ ሓዘን ዘለዉ ኣጸናንዓልና። ኣብ ሕማም ንዘለዉ ፈውሰልና። ኣብ ጭንቂ መከራ ኣብ ጸባባባ ንዘለዉ ድማ መሰረ ፍጠረሎም። ቅዱስ እግዚኣብሔር ኣምላኽና፣ ብስጋ ኣብ ነፍሲ ተኣስረ ፍትሓዮም፣ ብፍሓ ዝበሉ ድማ ኣክቦም። እዚ ብሃገርናን ከባቢናን ዘሎ ሽግርን መከራን ውግእን ወረ ውግእን ድማ እስኻ ቁረልና። ይኣኽለኩም በለና። ናትካ ይኣክል፣ ይኣክል ዝኸውን እሞ ይኣክል በለና። ቅዱስ እግዚኣብሔር ኣምላኽና፣ ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና። ብሰላም ኣጀሚርካ ብሰላም ኣፈጽመና። ነፍሳተ ኣግብርቲከ ወኣእማቲከ ገብረ ትንሳኤ ብስራተ ገብርኤል ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ድማ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ። ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም። ሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና፣ ናብ ፍትው ወድኺ ኢየሱስ ክርስቶስ ጸሊኺ ምእንታና ምሕረት ለምንልና። ኣሜን። ኦ ሥሉስ ቅዱስ መሐረነ። ኦ ሥሉስ ቅዱስ መሐረነ። ኦ ሥሉስ ቅዱስ ተሣሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ናብ ፍቁር ወድኺ ጸልይልናን ለምንልናን። ሓጢኣትና ክሓድገልና። ንኣብ ንወልድ ንመንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ ጐይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩን፣ ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግናኸ ኣይሰምዑን። ናታትኩም ግና ዝርእያ ዘሎ ኣዒንትኹምን ዝሰምዓ ዘሎ ኣእዛንኩም ጻት ዝበልካ ንዓና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ድልዋነ ለሰሚዐ ወንጌል ቅዱስ። ወያስተጋብእ ዝርወቶሙ ለእስራኤል ዘይፌውሶሙ ለቁሱላነ ልብ ወያጸንዖሙ ለኵሎሙ ቁስሎሙ። ወያስተጋብእ ዝርወቶሙ ለእስራኤል ዘይፌውሶሙ ለቁሱላነ ልብ ወያጸምም ሎሙ ቁስሎሙ ወያስተጋብእ ዝርወቶሙ ለእስራኤል ዘይፌውሶሙ ለቁሱላነ ልብ ወያጸምም ሎሙ ቁስሎሙ። ወያስተጋብእ ምሕረቶሙ ለእስራኤል ዘይፌውሶሙ ለቁስላን ልብ ወያጸምም ሎሙ ቁስሎሙ ወያስተጋብእ ዝርወቶሙ ለእስራኤል ዘይፌውሶሙ ለቁስላን ልብ ወያጸምም ሎሙ ቁስሎሙ። ሃሌሉያ። ቁሙ አጽምዑ ወንጌለ ቅዱሰ ዜና ኣሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ በአማን ዘዜነወ ማርቆስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ግዜ። ኩሉ ግዜ መሓረና፣ ኩሉ ግዜ ድማ ቅረበለልና። ብወንጌልካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና፣ ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ድማ ኣጸብቐልና። ጾምና፣ ጸሎትና፣ ሱባኤና ተቐበለልና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ናብ ኣበሳና ሕደገልና፣ ካብ ክፉእ ኣድሕነና እምበር፣ ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ዝተሰርየልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነአብ ወንጌለ መንግስት፣ መንግስቶ ጽድቆ ዘአውፈየነ አውፈይኩከ። መንግስቲ ሰማያት ቀሪባ ኣላ እሞ እመኑን ተነስሑ። እዚ ቃል እዚ ናይ ጎይታናን መድሓኒናን ኢየሱስ ክርስቶስ እዩ። ንክብረ መንግስቱ ንዘለኣለም ዓለም ክብርን ምስጋናን ንዕኡ ይኹን። ወንጌል ማርቆስ ምዕራፍ 7 ካብ ቁጽሪ 31 ክሳዕ ፍጻሜ። ከም ብሓድሽ ድማ ካብ ወሰን ምድሪ ጢሮስ ወጸ፣ ብሲዶና ገሩ ኸኣ ብማእከል 10 ዓዲ ናብ ባሕሪ ገሊላ ኸደ። ሓደ ጸማምን ዓባስን ናብኡ ኣምጺኦም ኢዱ ኸንብረሉ ለመንዎ። ካብቶም ህዝቢ ንበይኑ ወሲዱ ድማ ኣጻብዑ ኣብ ኣእዛኑ ኣንቢሩ ጡፍ ኢሉ ልሳኑ ተንከየ። ናብ ሰማይ ቁሊሕ ኢሉ ኣተንፈሰ ኸኣ፣ ኤፋታ በሎ፣ እዚ ተኸፈት ማለት እዩ። ሽዑ ኣእዛኑ ተኸፍታ፣ ማእሰርቲ ልሳኑ ድማ ተፈትሐ። ኣቕኒዑ እውን ተዛረበ። ንሓደ እኳ ከይነግሩ ኣምሪሩ ኣዘዞም፣ ንሳቶም ግና ብመጠን እቲ ዝኽልክሎም ኣዝዮም ኣውረዩ። ንሳቶም ከኣ፣ ንሱ ንኹሉ ጽቡቕ ገበሮ፣ ጸማማት ከም ዝሰምዑ፣ ዓባሳት ከም ዝዛረቡ ገበረ እናበሉ ብዘይ ልክዕ ተገረሙ። እዝኒ ዘለዎ ይስማዕ። ንኣምን ቃለ ቅዱስ ወንጌል። ኪዳን ዘነግ መሥዋዕት ዘሠርክ ዘነገሮሙ እግዚእነ ወአምላክነ መድኃኒነ ኢየሱስ ክርስቶስ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም። ቅዱስ እግዚአብሔር። ቅዱስ ኃያል፣ ቅዱስ ሕያው ዘይመውት ዘተወልደ ዕፀ መስቀል ተሣሃለነ እግዚኦ። ቅዱስ ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት። ዐርገ በስብሐት ውስተ ሰማያት ወነበረ በየማነ አቡሁ። ዳግመ ይመጽእ በስብሐት ይኰንን ሕያዋነ ወሙታነ። ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ። ለዓለመ ዓለም አሜን ወአሜን። ለይኩን ለይኩን። ቅዱስ ሥሉስ እግዚአብሔር ሕያው ተሣሃለነ። ጸጋሁ ለእግዚአብሔር የሀሉ ምስሌክሙ። ምስለ መንፈስከ። አእኵትዎ ለአምላክነ። ርቱዕ ይደሉ። መድሓን ነፍስናን ዝኾንካን ዘይትልወጥ ንዓኻ ንኣብ መሰረት ጥበባትን ዓቃቢ ኣልባብናን ዓይኒ ልብናን ዘብራህኻልና ጸልማት ሕልናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ወፈይ ናይ ጥሰት መስቀል ወድኻ ኣድሓንካዮ፣ ብዘይጠፍእ ሓደስካዮ፣ ብትእዛዝካ ድማ ስሕተታት ጠፍአ። ነቲ ዝጠፍአ ደለኻዮ፣ ብሞት ወድኻ እንተበጀኻዮ፣ ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ኦ ጐይታ፣ ንውድሰካ ኣለና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ። ጐይታ፣ እዚ ኣጋእዝቲ ብኣኰቴትን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ ወቲ ባህሪ ሰብ ንምድሓን ብስጋ እተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርካን ጐይታና ኢየሱስ ክርስቶስ እዩ። ስለዚ ጐይታ ንሕና ባሮትካ ንውድሰካ ኣሎና። ንዌድሰከ። ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎምን ዝረዶምን፣ ነቶም ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝበቀለሎም ዓርኪ መናን፣ ጻድቃን ዝምስክረሎም፣ ንንጹሓን ማደርያኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ኣብ ምዕራብ ዝጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸላ ቤተ ክርስቲያን ቅኑዕ መርሃ ዝህብ። ኦ ጐይታ፣ ከየዕረፍና ኩሉ ሳዕ ንኣኻ እናወደስና ብኡ ኣምሳል መንግስትኻ ብልባትና ንምስል ኣለና። ብኣኻን ብፍቕሪ ወድኻን ጐይታና ኢየሱስን ብምስጋናን ጽንዓቱን ዘለካ ንዘለኣለም ኣለም። ዘበቱልክ ስብሖ ወእኤዝ ለዓለመ ዓለም። ኣሜን። ኣሜን ይበሉ መላእክተ ሰማይ በኪዳነ ቃሉ፣ በሥሉስ በኣካሉ፣ ብኣማኑኤል ስሙ፣ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ጾምና፣ ጸሎትና፣ ምህልላና፣ ሱባኤና ተቐበለልና። ብሰላም ኣጀሚርካና ኣለኻ እሞ ብሰላም ኣፈጽመና። ከምቲ ፍጻሜኡ ንሃዋርያት ሕቶኦም ዝመለስካሎም፣ ሓሳብ ልቦም ዘስመርካሎም፣ ድልየቶም ዝገበርካሎም፣ ንዓና ድማ ሓሳብ ልብና ዘስምር፣ ድልየትና ዘማልእ፣ ሕቶና ዝምልስ ግበረልና። እንሓቶ፣ እንደልዮ ድማ እግዚኣብሔር ኣምላኽና መንፈሳውን ሰማያውን ዘለዓለማውን ክኸውን ድማ እስኻ ሓግዘና። ቅዱስ እግዚኣብሔር ኣምላኽና ንግዚኡ ዘይኮነስ ንናይ ዘለዓለም፣ ንምድራዊ ዘይኮነስ ንሰማያዊ፣ ንስጋዊ ዘይኮነስ ንመንፈሳዊ ሓሳብ እናሓሰብና እንጾሞ፣ እንጽልዮ፣ እንልምኖ ሱባኤ ግበረልና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። መዓት ዘቑርር፣ ምሕረት ዘውርድ፣ ኩሉ ኩነታትና ዘጸብቕ፣ ዝቕይር፣ ዝልውጥ ግበረልና። ኣብ ሓዘን ዘለዉ ኣጸናንዓልና፣ ኣብ ሕማም ዘለዉ ፈውሰልና፣ ተጨኒቖም ዘለዉ ርህወሎም፣ ጠምዮም ጸሚኦም ዘለዉ ንስዓዮም፣ ብስጋ ብነፍሲ ዝተኣስሩ ፍትሓዮም፣ ፋሕ ዝበለ ኣክቦም። ዝሃብካና ዕድመ ድማ ንጾም፣ ንጸሎት፣ ንንስሓ፣ ንቁርባን፣ ንስነ ምግባር ክንበቕዓሉ እስኻ ሓግዘና። ኩሎም ወሊድና እነዕብዮም ዘለና ኣወዳቶም፣ ኣዋልዶም፣ ዓበይቶም፣ ንኣሽቶም ባርኸልና። ንዓኻ ዝኾኑ ግበረልና። ወፊሮም ዘለዉ ደሓን የእትወልና፣ ገሾም ዘለዉ ድማ ደሓን ምለሰልና። ነፍሳተ ኣግብርቲከ ወኣእማትከ ገብረ ትንሳኤ ብስራተ ገብርኤል ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ኣጸናንዓልና፣ ብኢድ መላእኽትኻ ሓልወና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማያት ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደልና በደሎም ከም ዝሓደግናሎም፣ በደልና ንኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጐይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ከመይ ውዒልኩም? ከመይ ኣምሲኹም? ኩልኹም ኣብ ርሑቕን ኣብ ቀረባን ኮንኩም ነዚ ናይ ምሸት ናይ ሰርኪ ጸሎተ ምህላ ሓቢርኩምና ዘምሰኹም ኣቦታትን ኣዴታትን ኣሕዋትን ኣሓትን ንኹልኹም ኣብ ዘዘለኹሞ እቲ ፍጹም ዝኾነ ሰላም እግዚኣብሔር ኣምላኽና ንዓኻትኩም ይኹን። እግዚኣብሔር ኣምላኽና ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ወሲኹ ኣብ ቤቱ ተረኺብና ድማ ንምስጋና፣ ንጸሎት፣ ንምህልላ ብዝገበረልና ከነመስግኖ፣ ብዝደለናዮ ክንልምኖ፣ ብዝኣበስናዮ ይቕረ በለልና ክንብሎ ናብ ቤቱ ዝኣኻኸበና እግዚኣብሔር ኣምላኽና ክብርን ምስጋናን ንዕኡ ይኹን። ብዙሓት ኣለዉ ክመጹ እናደለዩ ክመጹ ዘይከኣሉ፣ ኣብ ሕማም ዘለዉ፣ ብኻልእ ነገር ዝተጨነቑ። እሞ እግዚኣብሔር ኣምላኽና ንዓና ከይንሓምም ጥዕና ሂቡ፣ ካልእ ተጨኒቕና ካብ ናብ ቤቱ ምምጻእ ዝዕንቅፍ ድማ ኣርሒቑ ሓልዩ እግዚኣብሔር ኣምላኽና ኣብ ቤቱ ክንርከብ ስለ ዘፍቀደልና ሕጂ እውን ክብርን ምስጋናን ንዕኡ ይኹን። ዘብጻሕናዮ ጸሎት ድማ እግዚኣብሔር ይቀበለልና። ተቐቢሉ ድማ ኩሉ ኩነታትና ዝቕይር፣ ዘጸብቕ፣ ዝልውጥ ይግበረልና። ኣቐድም ኣቢልና ወንጌል ማርቆስ ምዕራፍ 7 ካብ ቁጽሪ 31 ክሳዕ ፍጻሜ ኣንቢብና ነይርና። ደጊመ ከንብቦ እየ። ከም ብሓድሽ ድማ ካብ ወሰን ምድሪ ጢሮስ ወጸ፣ ብሲዶና ገሩ ኸኣ ብማእከል 10 ዓዲ ናብ ባሕሪ ገሊላ ኸደ። ሓደ ጸማምን ዓባስን ናብኡ ኣምጺኦም ኢዱ ከንብረሉ ለመንዎ። ካብቶም ህዝቢ ንበይኑ ወሲዱ ድማ ኣጻብዑ ኣብ ኣእዛኑ ኣንቢሩ ጡፍ ኢሉ ልሳኑ ተንከየ። ናብ ሰማይ ቁሊሕ ኢሉ ኣተንፈሰ ኸኣ፣ ኤፋታ በሎ፣ እዚ ተኸፈት ማለት እዩ። ሽዑ ኣእዛኑ ተኸፍታ፣ ማእሰርቲ ልሳኑ ድማ ተፈትሐ፣ ኣቕኒዑ እውን ተዛረበ። ንሓደ እኳ ከይነግሩ ኣምሪሩ ኣዘዞም። ንሳቶም ግና ብመጠንቲ ዝኸልከሎም ኣዝዮም ኣውረዩ። ንሳቶም ከኣ፣ ንሱ ንኹሉ ጽቡቕ ገበሮ፣ ጸማማት ከም ዝሰምዑ፣ ዓባሳት ከም ዝዛረቡ ገበረ እናበሉ ብዘይልክዕ ተገረሙ። እዝኒ ዘለዎ ይስማዕ። ስለ ቃሉ እግዚኣብሔር ኣምላኽና ምስጋና ይብጽሓዮ። ካብዛ ዘንበብናያ ምዕራፍ ወንጌል ማርቆስ ምዕራፍ 7 ቁጽሪ 37 ከም ኣርእስቲ ክንጥቀም ኢና። ንሳቶም ከኣ ንሱ ንኹሉ ጽቡቕ ገበሮ በሉ። ኩሉ ናይ ኣምላኽና እንታይ እዩ? ጽቡቕ እዩ። ዝእረ የብሉን፣ ዝድርበ የብሉን፣ ጎደሎ የብሉን፣ ዝመሓየሽ የብሉን። ንሳቶም ከኣ ንሱ ንኹሉ ጽቡቕ ገበሮ በሉ። ነዚ ቃል እዚ ክዛረቡ ከለዉ ምኽንያት ኣለዎም። ጎይታ ብወሰን ምድሪ ጢሮስ ገይሩ፣ ብሲዶና ገይሩ፣ ብማእኸል 10 ዓዲ ናብ ባሕሪ ገሊላ ምስ ከደ፣ ኣብታ ዓዲ እንታይ ነበረ እዩ ዝብለና? ጸማምን ዘይዛረብ ዓባስን ነበረ። ጐይታ ኣብኡ ከም ዘሎ ፈሊጦም፣ ጐይታ ናብኡ ምምጽኡ ተረዲኦም ድማ፣ ካብቶም ሓደ ጸማምን ዓባስን ናብኡ ኣምጺኦም ኢዱ ከንብረሉ ለመንዎ። ሓደ ሓደ ግዜ ፈውሲ ምሳና ኸሎ፣ መድሃኒት ምሳና ኸሎ፣ ምሕረት ምሳና ኸሎ ዝጠፍኣና፣ ምፍላጡ ዝሰኣና፣ ምፍላጡ ብምስኣና ድማ ከይተፈወስና፣ ከይተመሓርና ዝተረፍናሉ ግዜ ብዙሕ ኣሎ። ነቲ ጸማምን ነቲ ዓባስን እቶም ህዝቢ ኣምጺኦም ኢዱ ከንብረሉ ለመንዎ። ጐይታ ድማ ንበይኑ ወሲዱ ካብቶም ህዝቢ ኣጻብዑ ኣብ ኣእዛኑ ኣንቢሩ፣ ጡፍ ኢሉ ልሳኑ ተንከየ እሞ፣ ናብ ሰማይ ቁልሕ ኢሉ ድማ ኣተንፈሰ። ኤፋታ ድማ በለ፣ ተኸፈት ማለት እዩ። ብኡ ንብኡ እቲ ጸማምን ዓባስን ዝነበረ ድማ ክዛረብ ክሰምዕ ድማ ጀመረ። ክብሪ ንኣምላኽ ይኹን። እናሰማዕና ጸሚምና ከይንህሉ፣ ልሳን ከለና ተዓቢስና ከይንህሉ እሞ፣ እግዚኣብሔር ኣምላኽና ድማ ንኽብሩ ዝኾና ኣእዛንና ክንሰምዕ ኣእዛንና ክኸፍት፣ ንኽብሩ ዝኸውን ቃሉ ክንዛረብ ድማ ልሳንና እግዚኣብሔር ኣምላኽና ክቐብእ ሰናይ ፍቓዱ ይኹነልና። ምስ ተፈወሰ፣ ነቶም ህዝቢ ይኹን ነቲ ዝተፈወሰ ይኹን ንሓደ እኳ ከይዛረቡ ጐይታ ኣምሪሩ ተዛረቦም። ንሳቶም ግና ብመጠን እቲ ኣዝዩ ከይነግሩ፣ ከይዛረቡ ዝተዛረቦም፣ ዝኸልከሎም፣ ኣዝዮም እንታይ ገበሩ? ኣውረዩ። ምኽንያቱ ጽቡቕ ብሽራት እዩ። ዘይዛረብ ዝነበረ፣ ዘይሰምዕ ዝነበረ፣ ብምልክት ጥራሕ ዝዛረብ ዝነበረ፣ ብምልክት ጥራሕ እዩ ሓሳቡ ዝገልጽ ዝነበረ፣ ክሰምዕ፣ ክዛረብ ከሎ ቀሊል ኣይኮነን እሞ፣ ነቲ ክርስቶስ ዝገበሮ ኣዝዮም ድማ እቶም ሰባት ኣውረዩ። እቲ ዘውርይዎ ነበሩ ድማ እንታይ እዩ? ንሳቶም ከኣ ንሱ ንኹሉ ጽቡቕ ገበሮ እናበሉ፣ ጸማማት ከም ዝሰምዑ፣ ዓባሳት ከም ዝዛረቡ ገበረ እናበሉ ብዘይ ልክዕ ተገረሙ። ኣብ መዝሙር ዳዊት፣ መዝሙር 139 ቁጽሪ 14፣ መስተንክርን ድንቅን ጌርካ ፈጢርካኒ ኢኻ እሞ፣ ከማስወካ እየ። ግብርታትካ መስተንክር እዩ፣ ነፍሰይ እውን ኣጸቢቓ ትፈልጦ እያ። መስተንክርን ድንቅን ጌርካ ፈጢርካኒ ኢኻ እሞ፣ ከማስወካ እየ። ግብርታትካ መስተንክር እዩ፣ ነፍሰይ እውን ኣጸቢቓ ትፈልጦ እያ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ግብሪ ኣምላኽና ሎሚ መስተንክርን ድንቅን ምዃኑ ነፍስና ትፈልጥ ዶ? ነፍስናትና ይፈልጣ ዶ? እግዚኣብሔር ድንቂ፣ እግዚኣብሔር መስተንክር ምዃኑ፣ እግዚኣብሔር ድማ መስተንክርን ድንቅን ገይሩ ከም ዝፈጠረና ሎሚ ኣነን ንስኻትኩምን ንርዳእ ዶ? ተረዲእና ከነመስግን ዶ? ምኽንያቱ መስተንክርን ድንቅን ገርካ ፈጢርካኒ ኢኻ እሞ፣ ስለቲ ግብርታትካ እንታይ ክገብረካ ኢሉ ዳዊት? ከማስወካ እየ፣ ከመስግነካ እየ። ነቲ መስተንክር ግብርታትካ ድማ ነብሰይ ድማ ኣጸቢቓ ትፈልጦ እያ። ስራሕ እግዚኣብሔር መስተንክር ምዃኑ ፈሊጥና፣ ግብሪ እግዚኣብሔር ጽቡቕ ምዃኑ ፈሊጥና፣ እንተ ደኣ ከነመስግን በቒዕና እኮ፣ እቲ መስተንክር፣ እቲ ጽቡቕ ግብሪ እግዚኣብሔር ኩሉ ግዜ ኣብ ምንታይ እዩ ክህሉ? ኣብ ዙርያና እዩ ክህሉ። ሰኣን ምፍላጥና ኣብ ከባቢና ከሎ ዝሰኣንናዮ፣ ሰኣን ምስጋና እንተገብረልና ድማ ካልኣይ ከይንረኽቦ ዝሰኣንናዮ ብዙሓት ኢና። እሞ ቅዱስ ዳዊት መስተንክር ምዃኑ ከም ዝፈለጠ፣ ነቲ መስተንክር ዝኾነ ግብሪ እግዚኣብሔር ድማ ነብሱ ፈሊጣቶስ ከም ዘመስገነ፣ ከም ዘማሰወ እዩ ዝነግረና ዘሎ። እሞ ንሱ ንኹሉ ጽቡቕ ገበሮ። ኣብ ወንጌል ማርቆስ ምዕራፍ 5 ቁጽሪ 42፣ እታ ጓል ድማ ብኡብኡ ተንስአት፣ 12 ዓመት ገይራ ነበረት እሞ ተዛወረት። ሽዑ ዓብዪ ምግራም ተገረሙ ኢሉ። እታ ጓል ዘይትትንስእ፣ ዘይትንቀሳቐስ መንእሰይ ጓል 12 ዓመት ነበረት እሞ፣ ሽዑ ጎይታ ምስ ረኸባ ግና ተዛወረት እሞ፣ ኣብቶም ህዝቢ ድማ እዛ ዘይትትንስእ፣ እዛ ዘይትንቀሳቐስ፣ እዛ ዘይትዛወር ዝነበረትሲ ትዛወር ኣላ ኢሎም፣ በቲ ኣብኣ ዝተፈጸመ ዓብዪ ስራሕ ድማ እንታይ ኮኑ? ተገረሙ ኢሉ። ስራሕ እግዚኣብሔር ኣምላኽና ኩሉ ግዜ እንታይ እዩ? ድንቂ፣ ዘገርም፣ ዓብዪ፣ መስተንክር እዩ። እሞ እግዚኣብሔር ቀደም ጥራሕ ድዩ ዓቢ ግብሪ ገብር ነይሩ? ቀደም ጥራሕ ድዩ መስተንክር ገብር ነይሩ? ሎሚ እውን እኮ ኣብ ህይወተይ፣ ኣብ ህይወትኩም እንተስተባሂልናሉ፣ ኣብ ጉዕዘይ፣ ኣብ ጉዕዞኹም እንተስተባሂልናሉ፣ ክንደይ ድንቂ ዘይገበረልና፣ ክንደይ መስተንክር ዘይገበረልና፣ ክንደይ ዘገርም ነገር ኣብ ህይወትና ዘይገበረ ንፈልጦ ዶ ኣይንፈልጦ? ንሱ እዩ እቲ ጸገምና። ነቲ እተገብረልና፣ ነቲ ኣብ ህይወትና እተፈጸመ ስራሕ ኣምላኽ ርኢና ነመስግን ዶ? ንግረም ዶ? ንኹሉ ጽቡቕ ገበሮ ኢልና ስለ ጽቡቕ ግብሩ ንምስክር ዶ ንኸውን ኣለና? ኣብኡ እዩ እቲ ጸገም። ደጊሙ ኣብ መዝሙር ዳዊት፣ መዝሙር 40 ፍቕዲ 5፣ ጎይታይ ኣምላኸየ፣ ተኣምራትካን ንዓና ዝሓሰብካዮ ሓሳባትካን ብዙሕ እዩ። ንዓኻ ዝመስል ከቶ የልቦን። ክነግረሉን ክዛረበሉን እንተደለኹሲ፣ ምቑጻሩ ዘይከኣል ብዙሕ እዩ ኢሉ። ጎይታይ፣ ተኣምራትካን ንዓና ዝሓሰብካዮ ሓሳባትካንስ እንታይ እዩ? ብዙሕ እዩ። ንዓኻ ዝመስል ከቶ የልቦን። ሎሚ ግን ንኣምላኽና ዝመስል ከቶ የልቦን ዝብል ተረሲዑ፣ ንዓና ዝመስል የለን፣ ወይ ድማ በብውልቅና ንዓይ ዝመስል የለን። ቅዱስ ዳዊት ግና ንዓኻ ዝመስል ከቶ የልቦን፣ ክነግረሉን ክዛረበሉን እንተደለኹሲ፣ ምቑጻሩ ዘይከኣል ብዙሕ እዩ። እግዚኣብሔር ዝገበረልና፣ እግዚኣብሔር ዝውዓለልና ውዕለት ክንቆጽሮ፣ ክንዛረበሉ እኳ እንተደለናሲ፣ ምቑጻሩ እንታይ እዩ? ዘይከኣል ብዙሕ እዩ። ግን ብድብድቡ ገባር ሰናይ፣ ብድብድቡ ንኹሉ ጽቡቕ ከም ዝገበሮ ግን እንታይ ክንከውን ይግብኣና? ኣመስገንቲ፣ መማሰውቲ፣ ንኻልእ ድማ ነገርቲ ክንከውን ይግብኣና። ብመጠን እቲ ከይነግሩ ዝተዛረቦምሲ ኣዝዮም ኣውረዩ፣ ንኹሉ ጽቡቕ ገበሮ። ጸማማት ሰሚዖም፣ ዓባሳት ድማ ክዛረቡ በቒዖም ኢሎምሲ ብዘይ ልክዕ እናተገረሙ ድማ ኣውረዩ። ሎሚ ግብሪ ኣምላኽና ነውርዶ ኣለና። ሎሚ እቲ ጽቡቕ ዝረኣናዮ ስራሕ ኣምላኽና ተገሪምና ንኻልእ ዶ ነመሓላልፍ ኣለና? በቲ ሓደ ወገን ድማ ዓለም እንታይ እያ ትብል? ስቕ በል እያ ድማ ትብለካ። እሞ እግዚኣብሄር ንዓና ዝሓስበልና፣ እግዚኣብሄር ኣባና ዘለዎ ኩሉ እንታይ እንተ ደኣ ኢልና፣ ጽቡቕ፣ መስተንክር፣ ዘገርም እዩ። ኣብ ትንቢት ኤርምያስ ምዕራፍ 29 ቁጽሪ 11፣ ኣነ ዝሓስበልኩም ዘለኹ ሓሳብ እፈልጦ እየ፣ መፈጸምታን ተስፋን ክህበኩምሲ፣ ሓሳብ ደሓን እምበር ሓሳብ ክፉእ ኣይኮነን ይብል እግዚኣብሄር። ኣነ ዝሓስበልኩም ዘለኹ ሓሳብ እፈልጦ እየ። መፈጸምታን ተስፋን ክህበኩምሲ፣ ሓሳብ ደሓን እምበር ሓሳብ ክፉእ ኣይኮነን ይብል እግዚኣብሄር። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እግዚኣብሄር ንዓይ ንዓኹም ዝሓስበልና ሓሳብ እፈልጦ፣ እሱ ድማ ተስፋን ሓሳብ ጽቡቕ እምበር ሓሳብ ክፉእ ኣይኮነን። እሞ እግዚኣብሄር ሰናይ ከም ዝሓስበልና፣ እግዚኣብሄር ሰናይ ከም ዝገብረልና ኣነ ንስኻትኩምን ንርዳእ ዶ? ተረዲእናኸ ነመስግን ዶ? ተረዲእናኸ መማሰውቲ ዲና? ተረዲእናኸ ንእግዚኣብሄር ክብሪ ንህብ ዲና? ተረዲእናኸ ናይ ኣምላኽና መስተንክር ምዃኑ ናብ ካልእ ነመሓላልፍ ዲና? ኣብ መዕጸዊ ጥቕሰይ ኣብ ወንጌል ማቴዎስ ምዕራፍ 15 ቁጽሪ 31፣ እቶም ህዝቢ ድማ ዓባሳት ክዛረቡ፣ ቆራያት ክሓውዩ፣ ሓንካሳት ክኸዱ፣ ዕውራት ክርእዩ ሪኦም ተገረሙ እሞ ንኣምላኽ እስራኤል ድማ ኣመስገንዎ። ክብሪ ንኣምላኽ ይኹን። እቶም ዘይዛረቡ ዝነበሩ ዓባሳት ክዛረቡ፣ እቶም ቆራያት ድማ ክሓውዩ፣ እቶም ሓንካሳት ከም ኢራብ ክጎዩ፣ እቶም ዕውራት ብርሃን ክርእዩ ከለዉ፣ እቶም ህዝቢ ተገረሙ። ተገሪሞም ግና ስቕ ኣይበሉን። እንታይ ገበሩ? ስለቲ ኩሉ ስራሕ እግዚኣብሄርሲ ንኣምላኽ ድማ ኣመስገኑ። እሞ ግብሪ ኣምላኽና ጽቡቕ፣ ግብሪ ኣምላኽና ዓቢ፣ ግብሪ ኣምላኽና መስተንክር ጥራሕ ዘይኮንና ክንብልሲ፣ ነቲ ዓቢ ግብሪ እግዚኣብሄር፣ ነቲ መስተንክር ግብሪ እግዚኣብሄር፣ ነቲ ሰናይ ግብሪ እግዚኣብሄር፣ ነቲ ፈዋስነት ግብሪ እግዚኣብሄር እንታይ ክንገብሮ ይግብኣና? ልዕል ከነብሎ፣ ንኣምላኽ ድማ ከነመስግኖ ይግብኣና። ሓኪም ተፈወሰና እኳ ንኻልእ ንሕብረሉ፣ ንፉዕ ሓኪም ኢልና ምሕባርና ጽቡቕ። እሞ ንኣምላኽ ድማ ዝያዳ ከነመስግኖ፣ ንኣምላኽ ድማ ዝያዳ ንሕና ጥዒምና እግዚኣብሄር ሰናይ ምዃኑ ረኣዩን ጠዓሙን። ሰናይ ምዃኑ ምስ ረኣናዮ፣ ምስ ጠዓምናዮ፣ ንዘመስግኑ ድማ ክንነግር ድማ ይግብኣና። እሞ ንሳቶም ከኣ ንሱ ንኹሉ ጽቡቕ ገበሮ በሉ። ኩሉ ግዜ ስራሕ እግዚኣብሄር ኣምላኽና ጽቡቕ ስለ ዝኾነሲ፣ ናይ ኣምላኽና ጽቡቕ ከነውሪ፣ ናይ ጽቡቕ ወረ ሃዋርያት ክንከውን ድማ እግዚኣብሄር ይርድኣና። ሎሚ ዓለምና ጽቡቕ ወረ የድልያ ኣሎ። ሎሚ ዓለምና እቲ መስተንክር ዝኾነ ስራሕ እግዚኣብሄር ክንነግረላ ይድለ ኣሎ። ምኽንያቱ ወረ ዓለም ኩሉ እንታይ እዩ? ወረ ሓዘን፣ ወረ ክፉእ፣ ወረ ሓሶት፣ ወረ ግጭት፣ ወረ ቂምን ቅርሕንትን፣ ወረ ኩርዓትን ትብዓትን ትዕቢትን፣ ወረ ምፍልላይ እዩ። እዚ ኩሉ ግን ካብ መን እዩ? ካብ እግዚኣብሔር ኣይኮነን። እሞ እግዚኣብሔር ኣምላኽና ንኹሉ ንሱ ጽቡቕ ገበሮ። እሞ ኩልና ነቲ ጽቡቕ ናይ እግዚኣብሔር፣ ነቲ ሰናይ ናይ እግዚኣብሔር፣ ነቲ መስተንክር ናይ እግዚኣብሔር ከም በዓል ዳዊት፣ ከምቶም ኩሎም ዘመስገኑ፣ ንእግዚኣብሔር ክብሪ ዝሃቡ፣ ዝነገሩ፣ ከምኣቶም ክንከውን እግዚኣብሔር ይሓግዘና። ምስኣ ልሳንና ከለና ዕቡሳት፣ ምስ ኣእዛንና ከለና ድማ ጸማማት ከይንኸውን እግዚኣብሔር ድማ እቲ እነውጽኦ ቃል መንፈሳዊ፣ እቲ እንሰምዖ ድማ መንፈሳዊ ቃል ክኸውን እሞ፣ ኩሉ ንኽብሪ ኣምላኽ፣ ንዓና ድማ ንምድራዊ በረኸትን ንሰማያዊ ህይወትን ክኸውን ድማ፣ እንሰምዖ ክንፈልጥ፣ እንዛረቦ ክንፈልጥ ድማ እግዚኣብሔር ይሓግዘና። ምኽንያቱ ብትሰምዕዎ ተጠንቀቑ፣ እንታይ ከም ትሰምዑ ተጠንቀቑ ዝብል ኣሎ እሞ፣ እቲ እንሰምዖ ድማ ሰናይ ክኸውን እግዚኣብሔር ንኹልና ይርድኣና። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት እግዚኣብሔር ድማ ጽን ኢሉ ይስማዕኹም። ስለ ኩሉ እግዚኣብሔር ምስጋና ይብጽሓዮ። ቃለ ሕይወት የስምዓልና። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድኃኒ ክርስቶስ፣ መድኃኒ ክርስቶስ። ብስም ቅዱስ ስምካ ብንጹሕ ሕልና፣ ብንጹሕ ሕልና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍሲ፣ ድሕነት ሥጋ ነፍሲ። በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት፣ ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ፣ ኣልፋ ወኦሜጋ፣ ኣልፋ ወኦሜጋ። እንታይ ኩሎም ይብልዋ? ኦኬ፣ ዝወደ። ኩሎም ይብልዋ በኣሕብሮ፣ ኩሎም ይብልዋ በኣሕብሮ፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ ቅድስተ ቅዱሳን ቅድስተ ቅዱሳን ማርያም ቅድስተ ቅዱሳን ቅድስተ ቅዱሳን ማርያም ቅድስተ ቅዱሳን ቅድስተ ቅዱሳን ማርያም። ኩሎም ይብልዋ ብኣይብሮ ኩሎም ይብልዋ ብኣይብሮ ቅድስተ ቅዱሳን ቅድስተ ቅዱሳን ማርያም ቅድስተ ቅዱሳን ቅድስተ ቅዱሳን ማርያም ቅድስተ ቅዱሳን ቅድስተ ቅዱሳን ማርያም ቅድስተ ቅዱሳን ቅድስተ ቅዱሳን ማርያም። ኩሎም ይብልዋ ብኣይብሮ ኩሎም ይብልዋ ብኣይብሮ ቅድስተ ቅዱሳን ቅድስተ ቅዱሳን ማርያም ቅድስተ ቅዱሳን ቅድስተ ቅዱሳን ማርያም ቅድስተ ቅዱሳን ቅድስተ ቅዱሳን ማርያም ቅድስተ ቅዱሳን ቅድስተ ቅዱሳን ማርያም። ሓንቲ መዝሙር ምስጋና ይግባኣካ ምስጋና ኣብ ከንዲ ትሰናይ ዝገበርካልና ብበረኸት ቤትካ ኣጥጊብካና ተመስገን ኢየሱስ ብምስጋና። ምስጋና ይግባኣካ ምስጋና ኣብ ከንዲ ትሰናይ ዝገበርካልና ብበረኸት ቤትካ ኣጥጊብካና ተመስገን ኢየሱስ ብምስጋና። ምስጋና ይግባኣካ ምስጋና ኣብ ከንዲ ትሰናይ ዝገበርካልና ብበረኸት ቤትካ ኣጥጊብካና ተመስገን ኢየሱስ ብምስጋና። ነፍሰይ ናብ ኣምላኽ የማዕቁባ ኣእዳወይ የልዕል ናባኻ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ ኣእዳወይ የልዕል ናባኻ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ ኣእዳወይ የልዕል ናባኻ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ዝማሬና ዝማሬ መላእክቲ ተቐበልካ ተቐበለልና። ኣሜን። ሕጉስ ተሎ ይዘምር፣ ጸበቦ ተሎ ድማ ይጸሊ ኢልካና ኢኻ እሞ፣ ኣብ ሓጎስና መሐጎሲ እስኻ፣ ምንጪ ሓጎስ እስኻ፣ ሓጎስ ካባኻ ምዃኑ ፈሊጥና ብመዝሙር ከነማስወካ፣ ከነመስግነካ እስኻ ሓግዘና። ከምዚ እቲ ጸማም ክሰምዕ፣ እቲ ዓባስ ክዛረብ ምስ ረኣይዎ፣ ዋላ እኳ ንስኻ ንሓደ ከይትነግሩ ስቕ ትበሉ ተበልካዮም፣ ኣዝዮም ግና ንሳቶም ኣውረዩ፣ ክብርኻ ዝነገሩ፣ ዘመስገኑ፣ ጽቡቕ ስለ ዝረኣዩ፣ ስለ እተሓጎሱ እዩ እሞ፣ ንሕና ድማ እግዚኣብሔር ኣምላኽና ኣብ ሓጎስና ናብ ካልእ ዘይኮንና ክንጎይስ፣ ናብ ምስጋና ናባኻ ክንቀርብ እስኻ ሓግዘና። እቲ ሓጎስ ካባኻ፣ እቲ መግለጺ ሓጎስ ንኻልእ እንተኾይኑ ግና፣ እቲ ሓጎስ ሓዘን ዝኾነሉ ኣለዎ። እቲ ሰሓቕ ብኽያት ዝልወጠሉ ኣሎ፣ ኣብ ህይወትና ድማ ንሪኦ ኣለና። ሓጎስ ዝገበርካ፣ ጸልማት ዝቐንጠጥካ፣ ዓቢ ነገር ዝገበርካ፣ ጸልማት ከም ዘይቀንጠጥካ፣ ከም ዘየሐጎስካ፣ ዓቢ ነገር ከም ዘይገበርካ ስለ ዘጸጋዕናካ፣ ሓጎስና ናብ ሓዘን፣ ሰሓቕና ናብ ብኽያት ተለዊጡ፣ ኩነታትና ኩሉ ንሪኦ ዘለና እዩ። ቅዱስ እግዚኣብሔር ኣምላኽና ሕጂ እውን ልቢ ሃበና። ኣሜን። እቲ ንዓኻ ዝግባእ ንዓኻ ክንህበካ እስኻ ርድኣና። ኣሜን። ተጸበበና፣ ተኸበደና፣ ተጨነቐና እውን ከምዚ እቲ ዘይዛረብ፣ እቲ ጸማም ምስ ከበዶም፣ ልዕሊ ዓቕሞም ምስ ኮኖም፣ እትኡ ዘሎ ሽግር ሪኦም ናባኻ ዘምጽዎ፣ ንሕና ድማ ኩሉ ዝኸበደ ሽግርና ዝቐለለ ይኹን ዝረሓቐ ኩሉ ናባኻ ከነቕርቦ እምነት ወስኸና። ኣሜን። እስኻ መፍትሒ ኣለካ፣ ፈውሲ ኣለካ፣ መቕንዒ ኣለካ፣ መጸበቒ ኣለካ እሞ ኣብ ክንዲ ናብ ካልእ ናባኻ ዝርእያ የዒንቲ መንፈስ ሃበና። ኣሜን። ናባኻ ናብቲ ዘለኻዮ ዝጓዓዛ ናይ ኣእጋር መንፈስ ሃበና። ኣሜን። ናባኻ ዝሓስብ ልብን ኣእምሮን ድማ ሃበና። ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ተማህለልናዮ ምህለላ፣ ዘብጻሕናዮ ጸሎት፣ እንጾሞ ዘለና ጾም ድማ ኣብ ቅድሜኻ ቅቡል፣ እስኻ እትሪኦ፣ እስኻ እትቕበሎ፣ እስኻ እትሕጎሰሉ ግበረልና። ኣሜን። እስኻ ተርኢኻዮ ንሕቶና መልሲ፣ እስኻ ተተቐቢልካዮ እውን ነቲ ዝሓሰብናዮ መፈጸሚ ኣለዎ እሞ፣ ሰብ ዝሪኦ ዘይኮነ እስኻ ትሪኦ ክኾነልና እስኻ ሓግዘና። ኣሜን። ክሳዕ እንፍጽም ድማ ካብ ኩሉ ዕንቅፋት ሓልወና። ኣሜን። ዝወለድናዮም የዕብየልና። ኣሜን። ንዓኻ ዝኾኑ ግበረልና። ኣሜን። ኣብ ቤትካ ዓብዮም ኣብ ቤትካ ክውድእዎ፣ ምሳኻ ጀሚሮም ምሳኻ ክውድኡ ደኣ እምበር፣ ምሳኻ ጀሚሮም ምስ ዓለም ከይውድኡ እስኻ ሓግዘና። ኣሜን። ንሕና እውን ምሳኻ ወዲእና ጀሚርና ምሳኻ ክንውድእ ደኣ እምበር፣ ሰንበት ምሳኻ፣ ሰኔ ሰሉስ ናይ ካልእ ከይንኸውን እስኻ ሓግዘና። ኣሜን። ቅዱስ እግዚኣብሔር ኣምላኽና፣ ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ሰላም ስለ ዘውዓልካና ነመስግነካ። ሰላም ከተሕድረና፣ ናይ ጽባሕ ሰባት ገርካ ድማ ኣብ ሰዓት እዚ ቤትካ ክንርከብ ንምስጋና እስኻ ሓግዘና። ኣሜን። ኣብ ጉዕዞና ድማ ኩሉ ጉዕዞ ደሓን ጉዕዞ ሰላም ግበረልና። ካብ ድንገት ካብ ሓደጋ ሓልወና። ነፍሳተ ኣግብርቲከ ኣማእቲከ ገብረ ትንሳኤ ብስራተ ገብርኤል ናይ ነፍሲ ዕረፍቲ ሃበልና። ሓዘን ዝኸበዶም ደብሰልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ወኣምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ ኣበሳ ወልዱ ለብሩክ ከሳቴ ብርሃን። ኣንትሙ አበው ካህናት ወአበው ዲያቆናት ዕሩያን አዕሩግ ወሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ቅዱሳን ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ድማ ሓልወና። ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ። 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 ጸጋ ጐይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን። ስለ ኩሉ እግዚኣብሔር ምስጋና ይብጽሓዮ። እግዚኣብሔር ይቀበሎ፣ ኣብ ሰማይ ይዕረግ። ትማሊ ንዓርቢ ቀብሪ ኣሎና። እቲ ሰዓታት ግን ክንነግረኩም ኢና ኢልና ነይርና እሞ፣ ናይ ብስራተ ገብርኤል ሓፍትና ፍትሓት ሰዓት 10 እዩ ኣብዚ፣ ሰዓት 1 ድማ ኣብዛ ሊንከን ጥቓ ዲሲ ቤተ ክርስቲያንና ዝነበረት መቓብር እያ እሞ፣ እቶም ኣብዚ ዘለና ንሰምዕ ኣለና፣ እቶም ብመራኸቢ ብዙሃን ንከታተል ዘለና ድማ ዝጥዕመና ቀብሪ ዓዲ እዩ። መጺና ነፍሳ ይምሓር ንበል፣ ንሕዙናን ድማ እግዚኣብሔር የጽንዕኹም ንበል። ናይ ሽዑ ሰባት ይግበረና። ከምኡ እውን ዘይሰማዕና ተሊና ትማሊ ሓበሬታ ኢልና ነይርና። ንሓሙስ ደብረ ታቦር ኣብ ዓመቱ ዓቢ በዓል እዩ። ንግሆ ካብ ሰዓት 6 ማህሌት ኣሎና። ሰዓት ፍርቂ መዓልቲ ድማ ቅዳሴ ክንኣቱ ኢና። ሰዓት 3 ገለ ክንውድእ ኢና። ኣብኡ እዩ ዝውዳእ እቲ መደብና ማለት እዩ። እቲ ምሸት ንገብሮ ዘለና ሕጂ ንሓሙስ ካብ ንግሆ ጀሚርና ብማህሌትን ብቅዳሴን ክንውድእ ክንዓጹ ኢና እሞ፣ እቶም ዝጥዕመና መጺና ቅዱስ ቁርባን ክንካፈል፣ መጺና ኣብቲ ጸሎት ክንካፈል ቤተ ክርስቲያን ትዕድም። ናይ ሽዑ ሰባት ድማ ግበረና። እግዚኣብሔር ሰላም ይቐንየና። ኣሜን።